እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ከመይ ቀኒኹም ተኸታተልቲ ድምፂ ሓርነት? ኣብ መዓልታዊ ህይወትኩም ሰላምን ቅሳነትን እናተመነና፣ ኣብ ሰሙን ሰሙን እነመሓላልፎ ዘለና ፈነዋ ሬድዮና፣ ሎሚ ዓርቢ ዕለት 7 ታሕሳስ 2012 ንዘዳለናዮ መደብ እንሆ። ዜና ብምጅማር ኣስዒብና፣ እቲ ዝንገር ንኽትግበር ዝብል ሰሙናዊ ሓተታና ከነቕርበልኩም ኢና። ምክትታልኩም እንዳዓደምና፣ ንሎሚ ዘዳለናልኩም ዜና ዝስዕብ እዩ። ብመጀመርያ ኣርእስቲ ዜና። መሪሕነት ሰልፊ ዲሞክራሲ ህዝቢ ኤርትራ ኣብ ስቶክሆልም ሽወደን ህዝባዊ ኣኼባ ኣካይዱ። መራሕ መንግስቲ ኢትዮጵያ ክሳብ ኣስመራ ብምኻድ ምስ ስርዓት ኤርትራ ንኽዘራረብ ድሉው ምህላው ገሊጹ። ኣብ ኡጋንዳ ተሰዊሮም ዝጸንሑ ተጻወትቲ ሕሪቲ ጋንታ ኩዕሶ እግሪ ኤርትራ ኣብ ሃገር ኡጋንዳ ዕቑባ ሓቲቶም። መንግስቲ ኤርትራ ካብ መጻረዪ ኩዕሶ እግሪ ዋንጫ ኣፍሪቃ ስሒበ ኣለኹ ኢላ። ኮሚስዮን መጓዓዓዝያ ኣብ ሓድነት ኤውሮጳ በረራ ነፈርቲ ብዝምልከት ኣብ ኣውጺእዎ ዘሎ መግለጺ፣ ኤርትራ ነፈርታ ንኤውሮጳ ንኸይተብርር ተኸልኪላ ምህላዋ ሓቢሩ። ኣባላት ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ፣ ሓው መንግስተኣብ ኣስመሮም፣ ኣቦ መንበር ሰልፊ ዲሞክራሲ ህዝቢ ኤርትራን፣ ሓው ረዘነ ተስፋጽዮን፣ ሓላፊ ቤት ጽሕፈት ማሕበራዊ ጉዳያትን ዝመርሕዎ፣ ንውሽጣዊ ኩነታትን ሃለዋት ደንበ ተቃውሞን ሃለዋት ሰልፍን ዝምልከት ሰፊሕ መግለጺ ብ1 ታሕሳስ 2012 ኣብ ከተማ ስቶክሆልም ኣካይዱ። ኣባል ማእከላይ ባይቶን ምክትል ኣደ መንበር ቤት ጽሕፈት ደቂ ኣንስትዮን ወይዘሮ ጊዮርጊስ እውን ኣብቲ ኣኼባ ተሳቲፋ ነይራ። 1 ታሕሳስ 2012 ከባቢ 1000 ዝኾኑ ንጹሃት ኤርትራውያን ተቐማጦ ዖናን ብስጊዴራን ብጅምላ ብሰራዊት ሃይለ ስላሴ ዝተረሸኑላ ዝኽሪ ዕለት ብምንባራ፣ ሓው ሃይለ ትንስኤው ኣቦ መንበር ጨንፈር ሽወደን ሕጽር ዝበለ መግለጺ ብዛዕባ እዛ ክብርቲ ናይ ሰማእታት ዕለት ሂቡ። ኣኼባ እውን ብዝኽሪ ናይዞም ሰማእታት እዚኣቶምን ካልኦት ኩሎም ምእንቲ ናጽነት ሃገሮም በጃ ዝኾኑ ስዋኣትን እዩ ተኸፊቱ። ቀጺሉ ሓው መንግስተኣብ ኣስመሮም ንውሽጣዊ ኩነታት ኣመልኪቱ፣ ሃለዋት ህዝብና ካብ ዕለት ናብ ዕለት እናኸፍአ ይኸይድ ምህላው ገሊጹ። ኤርትራ ሰብኣዊ መሰል ዘይኽበረላ፣ ፍትሒ፣ ሰላምን ቅሳነትን ዘይብላ፣ ሓደ ምልካዊ ጉጅለ ዝዕንድረላ ሃገር እያ ኮይና ዘላ ኢሉ። ቅዋም ጥራሕ ዘይኮነስ፣ እቲ ዲክታቶር ባዕሉ ዘቖሞ ባይቶን ካቢነ ሚኒስተራትን ከይተረፈ እውን ኣብ ስራሕ ከም ዘየለ ሓቢሩ። ኣፍራዪ ዓቕሚ መንእሰይ ድማ ኣይ ትምህርቲ፣ ኣይ ስራሕ፣ ኣይ ሓዳር ኮይኑ፣ ኣብ መደበር ታዕሊምን ኣብ ድፋዓትን ክበሊ ወይ ድማ እግሩ ናብ ዝመርሖ ክስደድ እዩ ዝርከብ ዘሎ ኢሉ። ገበነኛታት ነጋዶ ደቂ ሰብ ድማ ነዚ ኩነታት እዚ መዝሚዞም ብህይወቱ፣ ናውቲ ኣካላቱን ክብሩን ይጻወትሉ ከም ዘለዉ ኣብሪሁ። ኣብ ርእሲ እዚ፣ ዲክታቶርያዊ መንግስቲ ኤርትራ ንህዝቢ ትሕቲ ምሉእ ምቁጽጻር መእታን ከእቱ፣ ንኹሉ ማሕበራዊ፣ ባህላውን ሃይማኖታውን ዝምድናታቱን ክብርታቱን ከም ዝፈርስን ብናቱ ትካላትን ባህልን ክትካእ ከም ዝገበረን ገሊጹ። ስርዓት ኣስመራ ንህዝቢ ዝዕድሎ ዘሎ ኣጽዋር ንረብሓ ሃገር ኢሉ ዘይኮነስ ንስልጣኑ ክብል እዩ ኢሉ። እዚ ኸኣ ዋላ እቶም ሰራዊቱ እምነት እናጎደለ ይኸይድ ምህላዉ ዝሕብር ምልክት እዩ ኢሉ። እቲ ስርዓት ነቲ ኣብ 1991 ዝነበሮ ህዝባውን ዲፕሎማስያውን ደገፍ ባዕሉ ከም ዝኸሰሮን ንነብሱ ባዕሉ ከም ዝነጸለን እውን ሓው መንግስተኣብ ኣዘኻኺሩ። ጠንቂ ናይዚ ኣብ ኤርትራ ዘሎ ጸገም ድማ እቲ ስርዓት ደኣ እምበር እቶም ጸላእትና ኢሉ ዝኸሶም መንግስታት ኣይኮኑን ኢሉ። ንደንበ ተቓውሞ ኣመልኪቱ ኸኣ ኣብ ዝተኸፋፈለ ሃለዋት ክነብር ከም ዝጸንሐን ዘሎን ገሊጹ። ከም ውጽኢቱ ድማ ህዝቢ ኣብ ዙርያኡ ክዓስልን ንዲክታቶርያዊ ስርዓት ክብድህን ኣይከኣለን ዘሎ ኢሉ። ቅድሚ ዋዕላ ምክያድ ሰልፊ ዲሞክራሲ ህዝቢ ኤርትራ እዩ ዝዕንቅፈና ዘሎ ዝብል ወፈራታት እዩ ዝካየድ ነይሩ። ዋዕላን ሃገራዊ ጉባኤን ድሕሪ ምክያዱ ግን ዝተራእየ ለውጢ የለን። ስለዚ እቲ ሽግር ሰልፊ ዲሞክራሲ ህዝቢ ኤርትራ ዘይኮነስ ኣሰራርሓ ናይ ደንበ ተቓውሞ ምዃኑ ቁልጭ ኢሉ ተራእዩ እዩ ኢሉ። ንሰልፊ ዲሞክራሲ ህዝቢ ኤርትራ ብዝምልከት ከኣ ሰልፍና ካብ ክልተ ዝተፈላለየ ድሕረ ባይታ ዘለዎም ውድባት ዝቖመ፣ ንልዑላውነት ሃገር ዝጣበቕ፣ ንባህላውን ቋንቋውን ሃይማኖታውን ብዙሕነት ዘኽብር፣ ህዝቢ ምንጪ ናይ ስልጣን ምዃኑ ዝኣምን፣ ሃይማኖት ናይ ግሊ ሃገር ናይ ኩሉ ዝብል ኣረዳድኣ ዝውንን፣ ማሕበራዊ ፍትሒ ክሰፍን ዝቃለስ ሰልፊ ምዃኑ ገሊጹ። ናይዚ ዓመት ዝውጥን ድማ ቀዳማይ፣ ንሰልፊ ዲሞክራሲ ህዝቢ ኤርትራን ደንበ ተቓውሞን ምሕያል፣ ካልኣይ፣ ንተራን ተሳትፎን ዓቕምታትን መንእሰያትን ደቂ ኣንስትዮን ምዕባይ፣ ሳልሳይ፣ ኣንጻር ዲክታቶርያዊ ጉጅለ ዝካየድ ጎስጓስ ክብ ምባልን ካብ ጎድናዊ ምስሕሓባትን ምጽልላማትን ምርሓቕ፣ ራብዓይ፣ ምስ ጎረባብትን መንግስታትን ዓለም ዝምድናታት ንምፍጣር ጽዑቕ ቃልስታት ምክያድ፣ ሓምሻይ፣ ንጸገማት ናይ ስደተኛታት ኤርትራውያን ንምቅላል ምጽዓር እዩ ኢሉ። ኣብ መወዳእታ ድማ ብመሪሕነት ሰልፊ ዲሞክራሲ ህዝቢ ኤርትራ ኣብ ኣሜሪካ፣ ዓዲ እንግሊዝ፣ ሽወደንን ጀርመንን ናይ ኣባላትን ህዝብን ኣኼባታት፣ ዲፕሎማስያዊ ርኽክባትን ቃለ መሓተትን ይካየድ ከም ዘሎ ሓቢሩ። ብድሕሪ እዚ ኣኼበኛታት ብርክት ዝበለ ሕቶታት ኣቕሪቦም። ሓው መንግስተኣብ ኣስመሮም እውን ሓው ረዘነ ተስፋጽዮንን ድማ ሰፊሕ መብርህታት ሂቦም። ቀዳማይ ሚኒስተር ኢትዮጵያ ኣቶ ሃይለማርያም ደሳለኝ ምስ ኣልጀዚራ ቴሌቪዥን ኣብ ዘካየዶ ቃለ መሓተት፣ ኣስመራ ከይዱ ምስ ፕረሲደንት ኤርትራ ኣቶ ኢሳያስ ኣፈወርቂ ንኽዛረብ ከም ዘየጻግሞ ተዛሪቡ። ኣቶ ሃይለማርያም ብምቕጻል፣ እዚ ተበግሶ እዚ ነፍሱ ይምሓር ኣቶ መለስ ዜናዊ እንተኾነ እውን ልዕሊ 50 ግዜያት ዝፈተኖ ሓድሽ ዘይኮነ ተግባር ምዃኑ ሓቢሩ። ዋላ እኳ ብመንግስቲ ኤርትራ ነዚ መግለጺ እዚ ዝተዋህበ መልሲ እንተዘየለ፣ ምስቲ መንግስቲ ኢትዮጵያ ካብ ባድመ እንተዘይስሒቡ እንዘራረበሉ ምኽንያት የለን ዝብል ፍሉጥ መርገጹ ኣብ ግምት ብምእታው፣ እቲ ዝርርብ ርሑቕ ምህላዉ ኢና ንርኢ። ግን መን ይፈልጥ፣ እታ ንስለ ሰላምን ጸረ ድኽነትን መደባትና ክሳብ ኣስመራ ተጓዒዝና ክንዛተ ድልዋት ኢና እትብል መግለጺ ቀዳማይ ሚኒስተር ኢትዮጵያ ሓዳስ ምስ ምዃናን መንግስቲ ኤርትራ ምስ ኣጋጢምዎ ዘሎ ጸበባን ከም መስተርሆ ክትከውን ዶኾን ትኽእል? 16 ተጻወትቲ ኩዕሶ እግርን ሓደ ሓኪምን ዝርከብዎም ኣባላት ሕርይቲ ጋንታ ኤርትራ ኣብ ካምፓላ ተሰዊሮም ድሕሪ ምጽናሕ፣ ግናይ ምሕደራን ኣስገዳድ ወተሃደራዊ ዕስክርናን ብምጽላእ ኣብ ሃገር ኡጋንዳ ዕቑባ ሓቲቶም ምህላዎም ሓደ ወኪል ስደተኛታት ሕቡራት ሃገራት ኣብ ኡጋንዳ ኣፍሊጡ። ሰበ ስልጣን ኡጋንዳ እንተኾነ እውን ሓቂ ምዃኑ ኣረጋጊጾምዎ ኣለዉ። እቲ ንመጻረዪ ዋንጫ ኣፍሪቃ ዝግበር ውድድራት ኩዕሶ እግሪ ኤርትራን ኢትዮጵያን ድሕሪ እቲ ንልዕሊ 14 ዓመታት ኣቑጺሩ ዘሎ ደማዊ ውግኣት ዶብ ንመጀመርያ ግዜ ሓድሕድ ክጋጠማ ምዃነን ተሓቢሩ ቀንዩ እዩ። መንግስቲ ኤርትራ ካብዚ ውድድር እዚ ስሒበ ኣለኹ ስለ ዝበለት ግን ሕጂ ኩለን መጋጥምታ ኢትዮጵያ እውን ወሲኽካ ብፎርፌት ክስዕራኣ ምዃነን ዝተፈልጠ እዩ። እዚ ኣብ መንጎ ክልተ ብኡሳት መንግስታት ክካየድ ተሓሲቡ ዝነበረ ውድድር ጸወታ ኩዕሶ እግሪ፣ ሕርይቲ ጋንታ ኢትዮጵያ ንኣስመራ ከይዳ ክትወዳደር የጸግማ ከም ዘሎን፣ በዚ ምኽንያት እውን እቲ ተሓሲቡ ዝነበረ ጸወታ ኣብ ሱዳን ክኾነላ ከተቕርቦ ዝጸንሐት መጸዋዕታን፣ ሕጂ መንግስቲ ኤርትራ ጋንታኡ ምስሓቡ ድሕሪ ምሕባሩ እፎይታ ፈጢሩላ ክኸውን ከም ዝኽእል ዝሰሓት ኣይኮነን። ኮሚሽነር ኮሚስዮን መጓዓዝያ ኣብ ማሕበር ሓድነት ኤውሮጳ ሲም ካላስ ከም ዝበሎ፣ በዚ ውሕስና ድሕነታዊ መደብ መሰረት ብቕዓት ይሓጽረን እዩ ተባሂለን ኣብ ሊስታና ኣትየን ዘለዋ ሃገራት፣ ቴክኒካዊ ይኹን ምሕደራዊ ብቕዓት ንኸማዕብላ ምእንታን እቲ የድልየን እዩ እንብሎ ሓገዛት ከነወፊ ኢና ድሕሪ ምባል፣ እዚ ንበረራ ነፈርቲ ኤርትራ ከም ሃገር ኣጊዱ ዘሎ ውሳኔ፣ ውሕስነት ድሕነትን እቲ ብቐዳምነት ክመጽእ ዝግብኦን ምውልዋላት ዘየድልዮን ጉዳይ ኮይኑ፣ መንግስቲ ኤርትራ እውን ነዚ ኣስተውዒሉ ንኽፍውሶ እቲ ዝድለ ውሳኔኡ ክውሰድ ሓቲቱ። ኮሚስዮን መጓዓዓዝያ ኣብ ማሕበር ሓድነት ኤውሮጳ ኣብዚ ኣውጺእዎ ዘሎ ሓድሽ ሊስታ፣ ቅድሚ ሕጂ ተኸልኪለን ዝነበራ ሃገራት ማውሪታንያን ዮርዳኖስን ተሰልሲሉለን ከም ዘሎ ሓቢሩ ኣሎ። ዲብ ዓፌቼ ሐዜኩ። እቲ ዝንገር ንኽትግበር። ሎሚ ተቓወምቲ ሓይልታት ንኤርትራዊ ፖለቲካዊ ኩንነት ብዝምልከት ከነዕልልን ክንዛተን ክንጽሕፍን እንከለና፣ እቶም ብክለሰ ሓሳብ ደረጃ ዘይንፈላለየሎም ነጥብታት እናበዝሑ ይመጹ ከም ዘለዉ፣ ካብቲ በብግዚኡ ብውድባትን ሰልፍታትን ማሕበራትን ዝወጽእ መግለጺታትን ዝወሃብ ቃለ ማሕተትን ዝዝርጋሕ ዜናታትን ምርዳእ ዘጸግም ኣይኮነን። እዚ ማለት ዝፈላልዩና ነጥብታት ይውሕዱ ኣለዉ ማለት እዩ። ካብቶም ብክለሰ ሓሳብ ደረጃ መብዛሕትና ንሰማማዓሎም ነጥብታት፣ ኣብ ኤርትራ ብሰንኪ ዲክታቶርያዊ ስርዓት ህግደፍ ኣብ ኩሉ መዳያት እቲ ጸገማት መዳርግቲ ብዘይብሉ ቅልጣፌ የንቆልቁልን ናብ ክትገልጾ ዘጸግም ሕሰም ይምዕብል ከም ዘሎን፣ ስርዓት ህግደፍ ኣብ ኢዱ ዝኾነ ከንቀሳቕሶ ዝኽእል ንዋት ተጸንቂቕዎ እንታይ ከም ዝገብር ስለ ዝጠፍኦ፣ ነቲ ካብ ህዝቢ ተነጺልዎ ዘሎ ኩነታት ንምምላስ ዓቕሊ ጽበታዊ ስጉምቲ ወሲዱ፣ ናብቲ ሕብስቲ ዝሓረሞ ገዛውቲ ኤርትራ ብረት ኣብ ምዕዳል ኣብ ዝበጽሓሉ ደረጃ ምህላውና፣ ነቲ ኣቐዲሙ ዝተጠቕሰ ኩነታት ንምቕያርን ብራህዋ ናይ ምትክኡን ጽባሕ ዘይኮነስ ሎሚ ምዃኑ፣ ነዚ ዕማም እዚ ናይ ምትግባር ቀንዲ ሓላፍነት ናይ ኤርትራውያን ምዃኑን ብኻልእ ሓይሊ ክትካእ ከም ዘይኮነ ዝተበጽሓሉ ግዜ ምህላውናን፣ እዚ ዕማም እዚ ኩሎም እቶም ኣብ ኤርትራ ንለውጢ ዝቃለሱ ዘለዉ ሓይልታት ተቃውሞ ሓቢሮም እምበር ብተናጸል ዝፍጽምዎ ከም ዘይኮነ ኣብ ዝተኣመነሉ፣ ነዚ ኣብ ግብሪ ንምውዓል በብኹርንዑ መጸዋዕታታት ኣብ ዝቐርበሉ ኩነታት ምህላውና፣ ነዚ ተበታቲኑ ዘየድምዐ ሓይልታት ኣብ ሓደ ወቒዑ ዘድምዕ ውዳቤ ንምምጽኡ፣ ኣብ ክንዲ ናይ ዝሓለፈ ተመክሮ እሱር ምዃን፣ ንቕድሚት ምጥማት፣ ኣብ ምጽውዋርን ምክእኣልን ምትካእ፣ ኣብ ጸቢብ ውድባውን ሰልፋውን ግንባራውን ክሊ ዘይምኹዳድ፣ ካብዚ ንምውጻእ ክኽፈል ዝግብኦ ዋጋ ከም ዘሎ እውን ምርዳእ፣ ኣብነት ሓባራዊ ተረድኦታት ይኾኑ ምህላዎም ክጥቀስ ዝከኣል እዩ። እዞም ኣቐዲምና ዝጠቐስናዮም ናይ ሓባር ሓሳባት ጎሊሖም ምቕልቃሎም ናብ ሓዱሽ ናይ ሓባር መድረኽ ኣብ ምምጻእ ሓደ ስጉምቲ ንቕድሚት እዩ። እቲ ጎዲሉና ዘሎ ንኽንምልእ ግና ነዚ ጸጸግዕኻ ሒዝካ ዝቃላሕ ዘሎ ደሃያት ኣብ ሓባራዊ ተግባር ናይ ምውዓሉ ጉዳይ እቲ ዝዓበየ ዕማም እዩ። ንተመክሮ ሓድነታዊ መስርሕ እንተ ዳህሲስና፣ ዝሓሰብካዮ ምትግባር ክሳብ ክንደይ ከቢድ ምዃኑ ኣይንዝንግዖን ኢና። ስለዚ ብዛዕባ ብዙሓት ጉዳያት ብክለሰ ሓሳብ ምስ ተረዳዳእና፣ እቲ ዝተርፈና ናይ ምትግባሩ ስራሕ ዝኸበደ እምበር ዝቐለለ ኣይኮነን። ዝኸበደ ማለትና ግን ጻዕርን ተወፋይነትን ደኣ ይሓትት እምበር ዘይከኣል እዩ ማለትና ኣይኮነን። ነዚ ንምዕዋት እቲ ወሳኒ መሳርሒ ንልዝብን ምርድዳእን ድልው ምዃን እዩ። ኣብዚ ክንጸር ዘለዎ፣ እዚ ከምዚ ዓይነት ኩነታት ብፍላይ ኣብ ደንበ ተቃውሞ ኤርትራ ንመጀመርያ ግዜ ዘጋጥም ዘሎ ተመክሮ ኣይኮነን። ምምስራት ምሕዝነትን ምስጋር ካብ ምሕዝነት ናብ ኪዳንን ከም ኣብነት ዝጥቀሱ ተመክሮታት እዮም። ምናልባት እዚ ዘለናዮ እዋን ብዙሕ ብሓደ ናይ ምስራሕ ፈተነታት ተፈቲኑ ድሕሪ ምፍሻሉ ደፊኡ ዝመጽእ ዘሎ ምዕባለ ብምዃኑ ናይ ምዕዋት ተስፋ ዘይንበረሉ ክኸውን ይኽእል ይኸውን። ነዚ ከምዚ ዓይነት ቀቢጸ ተስፋዊ ስምዒት ብዙሓት ወገናት ኣብ በበይኑ መድረኻት ኣንጸባሪቖሞ እዮም። መተካእታ ኢሎም ዝኣምንዎ ናይ ኣወዳድባ ስጉምቲ ዝወሰዱ እውን ብዙሓት እዮም። ናይ መንእሰያት ተበግሶ ኣብዚ ከም ኣብነት ዝጥቀስ እዩ። ምስዚ ኩሉ ግን እቲ ሓድሽ ተበግሶታት ዝሓልፎ ዘሎ ተመክሮታት እውን ካብቲ ቅድም ብዙሕ ዝፍለ ኣይኮነን። ብኣንጻሩ እዚ ንርከበሉ ዘለና ወቕቲ ካብቲ ዝሓለፈ ፍሽለታት ኣዝዩ ብዙሕ ተመክሮ ዝቕሰመሉ ብምዃኑ፣ እዚ ሃብታም ተመክሮ ኣብ ፍረ ክበጽሕ ይኽእል እዩ ዝብል ትስፉው ስንቂ ሰኒቕካ ንቕድሚት ምስጓም ኣገዳሲ እዩ። ሎሚ እቲ ናይ ዓወት መንገዲ ንሱ ጥራሕ ምዃኑ ኣሚንና ዝተበታተነ ዓቕምና ክንጥርንፍን ናብ ናይ ሓባር መድረኽ ገጽና ክንስጉምን እንከለና፣ ብዙሓት ብሕልና ናብ ዝሓለፈ ተመክሮና ተመሊስና ክንእርሞም ዝግብኣና ነገራት ከም ዘለዉ ከነስተብህል ንኽእል። ካብቶም ናብዚ ሓድሽ መድረኽ ንምእታው ቆላሕታ ዘድልዮም ጉዳያት፣ ቅድሚ ብዛዕባ ካልኦት ምዝራብና፣ ከም ውድባትን ሰልፍታትን ብዛዕባና ናይ ምዝራብ ባህሊ ከነጥሪ ይግብኣና። ኣብ ዝሓለፈ ጉዕዞና ዝነበሩ ሕጽረታት ብዘይነሓፍነት ንኻልኦት እውን ኣብነት ክኸውን ብዝኽእል ትብዓት ክንነቕፎም ይግባእ። ናይ ሓደ ውድብ፣ ግንባር፣ ማሕበር ወይ ሰልፊ መሪሕነት ተመክሮኡ መዚኑ ብሓድሽ መተካእታ እሞ ብዝሓሸ ኣሳታፊ መንገዲ ክስጉም እንከሎ፣ ኣብ ክንዲ ነዚ ሃናጺ ተበግሶኡ መዝሚዝና ተገልቢጥና ነጸልሞን ንቕንጽሎን፣ ስለቲ ኣብነታዊ ስጉምቲ ምውሳዱ ከነተባብዖን ክንንእዶን ይግብኣና። ናተይ ጥራሕ እዩ እቲ ቅኑዕ እሞ፣ ንስኻትኩም ኣብቲ ናተይ ጥራሕ መልኡ ዘይኮነስ፣ ነናትና ፖለቲካዊ መርገጽ ሒዝና ኣብ ማእከላይ ቦታ ብናይ እንካን ሃባን መትከል ንራኸብ ዝሕመረቱ ድልዱል እምነት ከነሕድር ይግብኣና። ተላዚብካን ተዛቲኻን ብሓባር ናብ ምስራሕ ክንብገስ እንከለና፣ ሂብና ከነእምን ጥራሕ ዘይኮነስ፣ ተቐቢልና ክንኣምን እውን ኣእምሮና ከፊትና ቅሩባት ክንከውን ይግብኣና። ዝያዳ ኩሉ ድማ፣ ወየ ክልተ ኮይንና ነናትና ውድባት ሒዝናስ፣ ኣብ መንጎና ዝጸንሐ ፍልልያት ንምጽባብ ክንራኸብ እንከለና፣ ንግዚኡ ከነተዓርቖም ዘይንኽእል ፍልልያት ከጋጥሙና ምዃኖም ብዓንተቦ ተረዲእና ክንብገስ ይግብኣና። ዕማም ዘተናን ርኽክባትናን ነቲ ንሰማማዓሉ ንምስምማዕ፣ ነቲ ዘይንሰማማዓሉ ድማ ንምውጋን ምዃኑ ብዓንተቦ ክንቅረበሉ ይግብኣና። ጉዳያት ክንሕዝ እንከለና ብሃታሃታ ሎሚ ተኣሲሩ ጽባሕ ዝፍታሕ ዘይኮነስ፣ ተመጣጣኒ ግዜ ወሲድና ነቲ ንለውጢ ብሃንቀውታ ዝጽበ ዘሎ ህዝብና ኣብ ግምት ዘእተወ፣ እንተተኻኢሉ እውን ዘሳተፈ ስራሕ ምስልሳል መተካእታ ዘይብሉ ምዃኑ ሰልፊ ዲሞክራሲ ህዝቢ ኤርትራ ይኣምን። እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን፣ እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን። እዋይ ብጾተይ ጀጋኑ የሕዋት፣ ስእልኹም ምስ ረኣኹ ድቃስ ስኢኑ ሕልና፣ ቃል ኣልቦ እዩ እቲ ቃንዛኹም ኣብ ምድረ በዳ ገሃነም ሰማይ፣ ወላዲት ኣይትርኣይ ወሪድኩም ዘሎ ቅድመኹም ይስተሓኒ። ጸላኢኹም ይተዓሎ፣ ጸላኢኹም ይተዓሎ። እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን፣ እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን። እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን፣ እዚ እውን ክሓልፍ እዩ፣ እዚ እውን ክርህው እዩ፣ እዚ እውን፣ እዚ እውን። ዓይኒ ነብሳ ዓይኒ ሰባ መጻወቲ ገይሮም፣ ዓይኒ ነብሱ ዓይኒ ሰቡ ጎዛዝዮም ሸይጦሞ። ከም ዝሪእናን ወሰሚዕናን ፈጽም እኳ ኣይንፈልጥ። ሰብ ድሕሪ ዲኸ ብህይወቱ ንኽሽየጥ ክልወጥ። ዓይኒ ነብሳ ዓይኒ ሰባ መጻወቲ ገይሮም፣ ዓይኒ ነብሱ ዓይኒ ሰቡ ጎዛዝዮም ሸይጦሞ። ከም ዝሪእናን ወሰሚዕናን ፈጽም እኳ ኣይንፈልጥ። ሰብ ድሕሪ ዲኸ ብህይወቱ ንኽሽየጥ ክልወጥ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።